ቀዳመይቲ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 4። ንእግዚኣብሔር ዘሐጉሶ ህይወት። ቁጽሪ 1ን 2ን። ብዝተረፈስ ኣሕዋተየ፣ ብጎይታና የሱስ ኣየኖት ትእዛዛት ከም ዝሃብናኩም ትፈልጡ ኢኹም። እሞ ከምቲ ካባና እተቐበልኩምዎስ ከመይ ጌርኩም ክትመላለሱ ንኣምላኽ እውን ከተሐጉሱ ከም ዝግብኣኩም፣ ከምቲ እትመላለስዎ እውን ዘለኹም ኣዚኹም ብእኡ ክትስስኑ ብጎይታና የሱስ እንልምነኩምን ንምዕደኩምን ኣሎና። ፍቓድ ኣምላኽ እዚ እዩ፣ ቅድስናኹም ካብ ምንዝርና ክትርሕቁ እሞ፣ ከምቶም ንኣምላኽ ዘይፈልጡ ኣህዛብ ብፍትወት ትምኒት ዘይኮነስ፣ ነፍሲ ወከፍኩም ንሰበይቲ ኪዳኑ ብቅድስና ክብርን ምሕላይ ክፈልጥ፣ እዚ ፍቓድ ኣምላኽ እዩ። ኣምላኽሲ ንቅድስና እምበር ንርኽሰት ኣይጸውዓናን እሞ፣ እግዚኣብሔር ብኹሉ እዚ ነገር እዚ ሕነ ዝፈዲ ስለ ዝኾነ፣ ንሕና እውን ቀደም ከም ዝበልናኩምን ዝመስከርናልኩምን፣ ሓደ እኳ ንሓዉ በዚ ነገር እዚ ኣየናሽዎን ኣይበለጸሉን። ስለዚ እትን ዝንዕቕ ነትን ንኣኻትኩም ድማ ቅዱስ መንፈሱ ዝህብ ኣምላኽ እዩ እምበር፣ ንሰብ ኣይኮነን ዝንዕቕ ዘሎ። ቁጽሪ 9። ብናይ ፍቕሪ ሕውነት ግና ንስኻትኩም ባዕላትኩም ንሓድሕድኩም ንምፍቓር ካብ ኣምላኽ ተምሂርኩም ኢኹም እሞ፣ ክንጽሕፈልኩም ኣየድልየኩምን እዩ። እዚ ድማ ነቶም ኣብ ዘሎ መቄዶንያ ዘለዉ ኩላቶም ኣሕዋት ትገብርዎ ኣለኹም። ግናኸ ኣቱም ኣሕዋትና፣ ኣዚኹም እናወሰኩም ክትከዱ ንምዕደኩም ኣሎና። ከምቲ ዝኣዘዝናኩም፣ ካብ ሓደ እኳ ገለ ከይደለኹም፣ ምስቶም ብወጻኢ ዘለዉ ብቕንዕና ምእንቲ ክትመላለሱ፣ ክትሃድኡን ዕዮ ርእስኹም ክትገብሩን በእዳውኩም እውን ክትዓዩንሲ፣ ክብረት ክትቆጽርዎን ንምዕደኩም ኣሎና። ምጽኣት ጎይታ። ቁጽሪ 13። ግናኸ ኣሕዋተየ፣ ከምቶም ተስፋ ዘይብሎም ካልኦት ምእንቲ ከይትሓዝኑ፣ ብዛዕባ እቶም ደቂሶም ዘለዉ ብዘይ ፍልጠት ክትኮኑ ኣይፈቱን እየ። ማለት፣ የሱስ ከም ዝሞተን ከም ዝተንስአን ኣሚንና እንተ ኾይንና፣ ከምኡ እውን ኣምላኽ ነቶም ብየሱስ ዝደቀሱ ምስኡ ከምጽኦም እዩ። ንሕና ክሳዕ ምጽኣት ጎይታ ብህይወትና እንጸንሕ ከኣ፣ ነቶም ዝደቀሱ ከቶ ከም ዘይንቕድሞም፣ እዚ ብቓል ጎይታ ንብለኩም ኣሎና። ጎይታ ባዕሉ ብናይ ትእዛዝ ጭድርታን ብድምጺ ሊቀ መላእኽትን ብመለኸት ኣምላኽን ካብ ሰማይ ክወርድ እዩ። እቶም ብክርስቶስ ዝሞቱ ቅድም ክትንስኡ እዮም። ድሕርዚ ንሕና ብህይወት ጸኒሕና ዘሎና፣ ንምቕባል ጎይታ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና። ከምኡ እውን ንሓዋሩ ምስ ጎይታ ክንነብር ኢና። ደጊም በዘን ቃላት እዚኣተን ንሓድሕድኩም ተጸናንዑ።